ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ ክታበት ኮሮና ካብ ዘይብለን ሃገራት ኮይና ምህላዋ ዝገልጽ ሓበሬታ፣ ኣብ ትግራይ ከቢድ ኲናት ይካየድ ከም ዘሎ ዝገልጽ ጸብጻብ ኣሶሴትድ ፕረስ፣ ኣብ ሱዳን ዝጸንሑ ዓቃብ ሰላም ተጋሩ ዑቕባ ምሕታቶም፣ ኣብይ ኣሕመድ ሽልማት ኖቤል ኣይግብኦን ዝበሎም መራሕቲ ኦሮሞ፣ ኣብ ኣዲስ ኣበባ ጁንታ ይሓይሽ ኢሎም ዝተቃወሙ ኢትዮጵያውያን ተኸተልቲ እምነት ምስልምና፣ ሕጂ እውን ሓደሽቲ ስደተኛታት ናብ ዓዲ ጥልያን ምእታዎምን ካልእን ዘድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ውድብ ጥዕና ዓለም ነቲ ኣብዚ እዋን ንዓለምና ኣጥቂዕዋ ዘሎ ሕማም ኮሮና ንምክልኻል ዝውዕል ክታበት ዘይወሰዳ ሃገራት ብዙሓት ከም ዘለዋ ብምግላጽ፣ ኣሽማት እተን ሃገራት ዕላዊ ገይርዎ ኣሎ። ከም መግለጺ ውድብ ጥዕና ዓለም ከኣ፣ ብደረጃ ዓለም ክሳብ ሕጂ ዝኾነ ክታበት ዘይወሰዳ ዘለዋ ሃገራት መብዛሕተን ኣብ ኣፍሪቃ ከም ዝርከባ፣ እተን ሃገራት ከኣ ኤርትራ ከም እትርከበን ተገሊጹ ኣሎ። ኣብዚ ዝርዝር ክታበት ዘይወሰዳ ሃገራት ከኣ ብጀካ ኤርትራ፣ ጫድ፣ ቡርኪና ፋሶ፣ ብሩንዲ፣ ታንዛንያን እውን ኣትየን ኣለዋ። ካብዘን ኣብዚ ዝርዝር ዘለዋ ሃገራት ገሊአን ክሳብ ሕጂ ክታበት ክወሃባ ዝጽበያ ዘለዋ ኮይነን፣ ገሊአን ድማ ነቲ ብደረጃ ዓለም ብሓደ ኮቫክስ ዝበሃል ፕሮግራም ዝቐረበ ክታበት ከም ዝነጸጋ እዩ ተገሊጹ። ኤርትራ ከኣ ነቲ ፕሮግራም ኮቫክስ ዓቕሚ ንዘይብለን ዝወሃብ ክታበት ዝነጸገት ኮይና፣ ክሳብ ሕጂ ከኣ ዝኾነ ክታበት ናብታ ሃገር ከም ዘይመጸ እዩ ዝፍለጥ። እዚ ይኹን እምበር፣ ኣብ ዝሓለፈ ቀረባ እዋናት ገለ ካብ ሰብ መዚ ኤርትራ ምስ ኤምባሲ ሩስያ ኣብ ኣስመራ ብዛዕባ ክታበት ተዘራሪቦም ዝብል ዜናታት ክዝርጋሕ ተራእዩ እኳ እንተነበረ፣ ክሳብ ሕጂ ግና ኣብ ኤርትራ ናይ ሩስያ ክታበት ይኹን ናይ ፕሮግራም ኮቫክስ ክታበት ኣይኣተወን እዩ ዘሎ። ማዕከን ዜና ኣሶሼትድ ፕረስ ዘርጊሓቶ ዘላ ዜና ከም ዝሕብሮ፣ ኣብ ትግራይ ኣብ መንጎ ሓይልታት ትግራይን ሰራዊት ኢትዮጵያን ሰራዊት ኤርትራን ዝግበር ዘሎ ኲናት ጌና ቀጻሊ ከም ዘሎ፣ ብሰንኪ እቲ ዘሎ ከቢድ ኲናት ከኣ ኣብ መንጎ እቲ ኲናት ዘለዉ ሲቪላውያን ሰባት ሰብኣዊ ሓገዛት ክበጽሖም ከቢድ ኮይኑ ከም ዘሎ ጸብጺባ። እታ ማዕከን ገሊጻቶ ከም ዘላ ከኣ፣ ካብ ርእሰ ከተማ ትግራይ ዝኾነት መቐለ ኣስታት 40 ኪሎ ሜትር ርሒቓ ኣብ እትርከብ ኣጉላዕ እትበሃል ዓዲ፣ ድምጺ ናይ ተደጋጋሚ ተኹሲ ከቢድ ብረት ይስማዕ ከም ዘሎ፣ ሰራዊት ኢትዮጵያ ከኣ ነቲ ናብ ሰሜን ዝወስድ መንገዲ ብምዕጻው፣ ንናይ ውድብ ሕቡራት ሃገራት ዓለማዊ ናይ መግቢ ፕሮግራምን ሓካይም ብዘይ ዶብን ወርልድ ቪዥንን ዝበሃሉ ገበርቲ ሰናይ ዓጊቶም ከም ዘለዉ እያ እዛ ማዕከን ሓቢራ። ካልእ ምስ ኣብ ትግራይ ዘሎ ኩነታት ብዘተሓሕዝ ድማ፣ ኣካል ናይቲ ኣብ ሱዳን ዝርከብ ዓቃብ ሰላም ሰራዊት ሕቡራት ሃገራት ኮይኖም ከገልግሉ ዝጸንሑ 120 ኣባላት ሰራዊት ምክልኻል ኢትዮጵያ ናብ ሃገሮም ክምለሱ ከም ዘይደልዩ ገሊጾም። እቶም ኣባላት ዓቃብ ሰላም ዓለም ለኻዊ ሓለዋ ክግበረሎምን ኣብ ሱዳን ዑቕባ ክወሃቦም እውን ከም ዝሓተቱ ውድብ ሕቡራት ሃገራት ኣፍሊጡ ኣሎ። እዚኦም ኣካል ኣብ ዳርፉር ተዋፊሮም ዝነበሩ ተልእኾኦም ዝዛዘሙ ኣካል ናይቲ ኣብ ሱዳን ዝርከብ ዓቃብ ሰላም ሰራዊት ሕቡራት ሃገራት ኮይኖም ከገልግሉ ዝጸንሑ ኮይኖም፣ ብተመሳሳሊ ቅድሚ ሓሙሽተ ኣዋርሕ ኣብ ደቡብ ሱዳን ዝነበሮም ተልእኾ ዝወድኡ ተጋሩ፣ ብሰንኪ እቲ ኣብ መበቆል ዓዶም ትግራይ ዘሎ ጸጥታዊ ኩነታት ብውሕስነቶም ብምስግኦም ናብ ኢትዮጵያ ኣይንምለስን ምባሎም ይዝከር። ሰራዊት ምክልኻል ኢትዮጵያ ድማ እዞም ናብ ሃገር ኣይንምለስን ዝበሉ ኣባላት ዓቃብ ሰላም ኣመልኪቱ፣ ተለኣኣኺ ጁንታ፣ ንሰራዊትና ዘይውክል ዘሕፍርን ተግባር ዝገበሩ ክብል እዩ ገሊጽዎም። እዞም ሕጂ ናብ ኢትዮጵያ ኣይንምለስን ኢሎም ዘለዉ 120 ኣኽበርቲ ሰላም ተወለድቲ ትግራይ ምዃኖም እዩ ዝግለጽ። ሓንቲ ቱደይ ኒውስ ኣፍሪካ እትበሃል ማዕከን ምስ ኣብ ኢትዮጵያን ኣብ ሰሜን ኣሜሪካን ዝርከቡ ምሁራን፣ መራሕትን ተቃወምትን ውድባት ተወለድቲ ኦሮሞ ኣብ ዝገበረቶ ርክብ፣ እቶም ተወለድቲ ኦሮሞ ኣብይ ኣሕመድ ሽልማት ኖቤል ኣይግብኦን እዩ ክብሉ ተዛሪቦም። ኣብ ርእሲ እዚ ድማ ኣብ ሰሜን ኣሜሪካን ኤውሮጳን ዝቕመጡ ምሁራን ተወለድቲ ኦሮሞ ናብ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን፣ ፕሬዚደንት ኣሜሪካ ጆ ባይደን፣ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ጀፍሪ ፌልትማን፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬሽን ዝቐንዐ ክፉት ደብዳበ ዝለኣኹ ኮይኖም፣ ኣብ ደብዳቤኦም ከኣ ብጸጥታዊ ውሕስነት ኣቦ መንበር ግንባር ሓርነት ኦሮሞ ዝኾነ ዶክተር ዳውድ ኢብሳ ዘለዎም ሻቕሎት ድሕሪ ምግላጽ፣ እቲ ኣቦ መንበር ኣብዚ እዋን ኣብ ናይ ገዛ ማሕዩር ከም ዘሎ፣ ኣብ ዝሓለፈ ዕለት 3 ናይዚ ወርሒ ከኣ ፍርቂ ለይቲ ገዝኡ ብናይ ኣብይ ኣሕመድ ኣባላት ጸጥታ ተፍቲሽ ከም ዝተገብረሉን፣ ምስ ስድራ ቤቱ ከኣ ኣብ ትሕቲ ምሉእ ምቁጽጻር ኣባላት ጸጥታ ኣብይ ኣሕመድ ኣብ ናይ ገዛ ማሕዩር ከም ዘሎ እዮም ገሊጾም። እቶም ኣብዚ ቃለ መጠይቕ ዝቐረቡ ምሁራን ድማ፣ ኣብይ ኣሕመድ ኣብ ልዕሊ ህዝቢ ከቢድ በደላት ኣውሪዱ፣ ማሕበረሰብ ዓለም እንዳተዓዘቦ እዩ ከኣ ነቲ ተግባር ውዒልዎ ብምባል፣ ብፍጹም ናይ ሰላም ሽልማት ኖቤል ኣይግብኦን እዩ ክብሉ ተዛሪቦም። ካሊእ ምስ ኢትዮጵያ ብዝተሓሓዝ ድማ ትማሊ ኣብ ኣዲስ ኣበባ ዝቕመጡ ተኸተልቲ እምነት ምስልምና ዝኾኑ ኢትዮጵያውያን ከምቲ ኣብዚ ናይ ረመዳን ወርሒ ኣብ ገለ ከተማታት ክልል ኣምሓራን ሃረርን ዝገበርዎ ናይ ሓበራዊ ናይ ኢፍጣር መደብ ንምግባር ኣብ መስቀል ኣደባባይ ኣብ ዝተኣከበሉ ግዜ ብፖሊስን ኣባላት ጸጥታን ፋሕ ከም ዝብሉ ከም ዝተገብሩ፣ ኣብ ርእሲ እዚ ድማ ዘንብዕ ጋዝ ተተኲስዎም ነቲ ዝሓሰብዎ መደብ ክገድፍዎ ኣብ ዝተገደደሉ ግዜ ኣንጻር ኣብይ ኣሕመድ ዝቐንዐ ጭርሖታት ብምስማዕ ተቓውሞ ከም ዝገበሩ ተገሊጹ። ኣብቲ ዝደጋግምዎ ዝነበሩ ጭርሖታት ድማ ኣብይ ኣሕመድ ሌባ እዩ፣ ጁንታ ይሓይሽ እንዳበሉ ዝጨርሑ ኮይኖም እቲ ዝሓሰብዎ ናይ ኢፍጣር ሓበራዊ ፕሮግራም ከኣ ከም ዘይተኻየደ እዩ ተገሊጹ። ኢትዮጵያን ሱዳንን በቲ ኣልፋሻቃ ዝበሃል ዶባዊ ናይ ሕርሻ ከባቢታት ዘለወን ዘይምስምማዕ ክሳብ ሕጂ መዕለቢ ዘይረኸበ፣ ከምኡ ድማ ኣብ ዝሓለፈ ቀረባ መዓልታት ግጭት ተገይሩሉ ከም ዝነበረ ዝግለጽ ኮይኑ፣ ሕጂ ድማ ኣብቲ ከባቢ ዝንቀሳቐሱ ናይ ኢትዮጵያ ምልሻታት ንሓደ ሱዳናዊ ሓረስታይ ጨውዮም ገንዘብ ይሓትሉ ከም ዘለዉ ተገሊጹ። ነዚ ኣመልኪታ ማዕከን ዜና ሱዳን ትሪቢዩን ዘርጊሓቶ ዘላ ጸብጻብ ከም ዝሕብሮ፣ እቶም ናይ ኢትዮጵያ ምልሻታት ነቲ ሱዳናዊ ሓረስታይ ጨውዮም ድሕሪ ምውሳድ ኣብዚ እዋን ኣበይ ከም ዘሎ ከም ዘይፍለጥ፣ ግን ክነውጽኦ እንድሕር ኮይና 5 ሚልዮን ፓውንድ ናይ ሱዳን ክፈሉ ክብሉ ሓቲቶም ከም ዘለዉ እያ ገሊጻ። ነዚ ተኸቲሉ ከኣ ሓላፊ ናይቲ ዶባዊ ከባቢታት ዝኾነ ሱዳናዊ በዓል መዚ ሰራዊት ሱዳን ኣብቲ እቶም ናይ ኢትዮጵያ ምልሻታት ዝንቀሳቐሱሉ ከባቢታት ብብዝሒ ክኣትዉን ካብ መጭወይትን መጥቃዕትን ከድሕንዎም ህጹጽ ጻውዒት ኣቕሪቡ ከም ዘሎ ገሊጻ። በዚ ከኣ ኣብ መንጎ እዘን ክልተ ሃገራት ዘሎ ዶባዊ ወጥሪ መሊሱ ከይገድድ ስግኣት ሓዲሩ ከም ዘሎ ተሓቢሩ ኣሎ። ማዕከናት ዜና ዓዲ ጥልያን ትማሊ ኣብ ውሑድ ሰዓታት ልዕሊ 1000 ስደተኛታት ናብ ደሴት ላምፔዱሳ ኢጣልያ ከም ዝኣተዉ ሓቢረን። ሓንቲ ጃልባ ጥራይ ኣስታት 400 ደቂ ኣንስትዮን ቆልዑን ሒዛ ምንባራ ማዕከን ዜና ኢጣልያ ኣንሳ ሓቢራ ኣላ። ከንቲባ እታ ደሴት ቶቶ ማርቴሎ እቲ ዋሕዚ ስደተኛታት ምስ ኩነታት ኣየር ከም ዝዛመድን ክውስኽ ከም ዝኽእልን እውን ገሊጹ። ላምፔዱሳ እታ ቀንዲ መዓልቦ ናይቶም ናብ ኤውሮጳ ክኣትዉ ዝደልዩ ስደተኛታት ኮይና፣ ኣብ ጥቓኣ ኣብ ዝርከብ ገማግም ባሕሪ ማልታ ድማ ሓገዝ ዘድልዮም ስደተኛታት ናይ ርድኡና ጻውዒት ከም ዝገበሩ እውን ተፈሊጡ ኣሎ። ካብ ኣባላት እቶም ነቶም ስደተኛታት ዘድሓኑ ጉጅለ ሓደ ኸኣ ነዚ ጉዳይ ኣመልኪቱ፣ ሓደ ጉጅለ ምድሓን ኣስታት 231 ሰባት ካብ ናይ ምጥሓል ሓደጋ ኣውጺዎም ክብል እዩ ተዛሪቡ። እዛ ሒዝናያ ዘለና ዓመት ካብ እትጅምር ኣትሒዙ ኣስታት 11,000 ስደተኛታት ኣብዛ ደሴት ክኣትዉ እንከለዉ፣ ኣብ ዝሓለፈ ዓመት ኣብ ተመሳሳሊ ወቕቲ ግና ኣስታት 4,105 ሰባት ከም ዝኣተዉ እዩ ማዕከን ዜና ሮይተርስ ዝሕብር። እዚ ይኹን እምበር፣ እዚ ቁጽሪ ካብቲ ኣብ 2015 ዝነበረ ዋሕዚ ስደተኛታት ዝወሓደ ከም ዝኾነ ተገሊጹ። እዚ ትማሊ ሰንበት ዝተረኣየ ሃንደበታዊ ወሰኽ ስደተኛታት ነቲ ንየማናዊ ክንፊ ፖለቲካ ዝኽተል ኣንጻር ስደተኛታት ዝቐንዐ ዘመተ ዘካይድ ማቴዎ ሳልቪኒ ዝበሃል ፖለቲከኛ ምስ ቀዳማይ ሚኒስተር ማሪዮ ድራገ ክዘራረበሉ ኣኼባ ከም ዝሓትት ገይርዎ ኣሎ። እዚ ፖለቲከኛ ከኣ ነዚ ጉዳይ ኣመልኪቱ፣ ኣብዚ እዋን ብሚልዮናት ዝቑጸሩ ኢጣልያውያን ኣብ ጸገም እናሃለዉ፣ በሽሓት ዝቑጸሩ ዘይሕጋውያን ስደተኛታት ክንእንግድ ኣይንኽእልን ኢና ክብል ተዛሪቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።